መርሓባ ይሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ንኹላቶም መንእሰያት ኣብ ጀርመን ዘለውን ኣብ ፈረንሳ ዘለውን እያ ትምልከት። እዚ ከዓ እንታይ ማለት እዩ? 60,000 ትኬት እዚኦም ክልተ መንግስቲ ናይ ፈረንሳን ናይ ጀርመንን ንመንእሰያት ብነፃ ክህቡ ይደልዩ ማለት እዩ። ካብ ሶኒ ሰዓት 10 በዚኣ ሊንክ ኣብ ታሕቲ ዝሓድገልኩም ክትሳተፉ ትኽእሉ ኢኹም። ዝኾነ ሰብ ሽዑ ዕድሉ ይፍትን፣ እቲ ዝቐደመ እዩ ዝስዕር። 30,000 ትኬት ናብ ፈረንሳ ዘለውን 30,000 ትኬት ከዓኒ ኣብ ጀርመን ዘለውን እዮም ዝስዕሩ። እዚ ከዓ እንታይ ማለት እዩ? በዚኣ ነፃ ትኬት ወርሒ ሙሉእ ካብ ወርሒ 6 መወዳእታ ድዩ 7፣ ወርሒ ሙሉእ ብነፃ ክትጥቀመላ ትኽእል ኢኻ። እዚ ከዓኒ እንድሕር ስዒርካ ማለት እዩ፣ ብኢሜይል ክነግሩኻ እዮም ማለት እዩ። ጥራይ እስኻ ክትገብሮ ዘለካ በቲ ሊንክ ኣብ ታሕቲ ዝሓድግልኩም ክትሳተፍ ትኽእል ኢኻ። ሽዑ ከከም ዕድልካ ማለት እዩ። ካብቲኦም ቀዳሞት እንድሕር ኮንካ ክትስዕር ትኽእል ኢኻ። እቲ ዝቐደመ እዩ ዝስዕር ከም ዝበልክዎ። እሱ ጥራይ ዘይኮነ ከዓኒ መንግስቲ ጀርመን መንግስቲ ፈረንሳን ኣብዚ እዋን እዚ ይዛረቡ ኣለዉ፣ ዲስካሽንስ ኣለዎም። ከምቲ ኩላትኩም ትፈልጥዎ ቅድሚ ሕጂ ከማን ቪድዮ ሰሪሐ ነይረ፣ ናይዚ 49 ኦይሮ ቲኬት ናይ ሙሉእ ጀርመን ኩሉ ሰብ ክገዝኣ ከም ዝኽእል። እሱ ከማን ንመጻኢ ምናልባት ገና ኣይተወድአን ኣሎ፣ ኣብ ዘረባ እዮም ዘለዉ፣ ኣብ ስምምዕ ኣይተወድአን ኣሎ፣ ስምምዕ ክገብሩ ይኾኑ እዮም። ብሕጂ እቲኣ ትኬት እቲኣ ንፈረንሳ ንጀርመን ከም ትሰርሕ ይዛረቡ ኣለዉ ማለት እዩ። ከምኡ ዝያዳ ሓበሬታ እንድሕር ረኺበ ከምጻልኩም እየ ማለት እዩ። እዚ ናይ 49 ቲኬት ዝበልክዎ ከዓኒ እንታይ ተመክሮ ጌርኩም ክሳብ ሕጂ ሰሊጥኩም ዶ ወይ ሕቶታት ኣለኩም ዶ? ኣብቲ ኮመንት ክትሓድጉለይ ትኽእሉ ኢኹም። እዚ ከዓ ኣገዳሲ እዩ። ዝኾነ ቪድዮታት ክሰርሕ ከለኹ እንታይ ደስ ምስ በለኒ እንድሕር ፈቲንኩሞ፣ ቅድሚ ሕጂ ከማን ናይ ቦኑስ ፕሮግራም ዝብል ኣምፅኤ ነይረ ካብቲ ኢንሹራንስ፣ ኣብ ጀርመን ዘለኹም እዚ ገንዘብኩም ከመይ ጌርኩም ክትመልሱ ከም ትኽእሉ፣ ክፋል ማለት እዩ፣ ኩሉ ዘይኮነስ፣ ክሳብ 500 እዩ ማክሲሙም ናይ መብዛሕቶም። ከመይ ጌርኩም ከም ትመልሱ ስኢታት ፈቲንኩሞ ዶኒ፣ ኣብኡ ኸነ ሕቶ ኣለኩም ዶኒ ክብለኩም ይደሊ። ቅድሚ ሕጂ ብዙሓት ሓቲቶም ንፋሚሊ ጥራይ ድዩ ወይ ንሲንግል ጥራይ ድዩ፣ ግን ኣብቲ ቪድዮ ጽን ኢልኩም ተትሰምዕዎ ንኩሉ ሰብ ከም ዝኾነ፣ ኩሉ ሰብ ምዝጉብ ዝኾነ፣ ኩሉ ሰብ ኢንሹራንስ ዝኸፍል ናይ ሕክምና ዘይከፍል ከዓ ዳርጋ የለን። ከምኡ ከም ዝምልከቶ እቲ ሕግታት ግን ኣብቲ ናትኩም ኢንሹራንስ ኢኹም ክትሓቱ ዘለኩም። ግን እንታይ ደስ ይብለኒ ካብ ኩሉ ከዓኒ እቲ እንድሕር ተዓዊትኩም ዝኾነ ነገር ካባይ ረኺብኩሞ ምኽሪ ኣብ ታሕቲ እንተትፅሕፉለይ ደስ ምስ በለኒ፣ ንኻልኦት ከማን መተባብዒ ክኾኖም መታን ክብገሱ እቲኦም ካልኦት ኣሕዋትና ማለት እዩ። ክጠቕመኩም ከዓ እዚ ኩሉ ሓበሬታ ዝህበኩም ተስፋ ይገብር።